ሞት ኣብ ሕልመይ። ልብወለድ ዛንታ። ጸሓፍን ተራኽን ያዕቆብ ዳዊት። ክቡራት ሰማዕቲ፣ መበል ሳልሳይ ክፋል ዛንታ ሞት ኣብ ሕልመይ ኣብ ዝሓለፈ ረቡዕ ተኸታቲልናዮ ምንባርና ዝዝከር ኮይኑ፣ ንሎሚ ድማ መበል ራብዓይ ክፋል ሒዘልኩም መጺአ ኣለኹ። ሓንቲ ነገር ድማ ሓደራ ክብለኩም ዝደሊ፣ ኣብ ቦታ ኮመንት ሓንቲ ናይ ጎፋውንድሚ ሊንክ ክገድፈልኩም እየ። እዚ ቆልዓ እዚ ወዲ 9 ዓመት ቆልዓ ኮይኑ፣ ብኸቢድ ናይ ሽንቲ ጸገም ሙሉእ ለይቲ ኣብ ጎረቤተይ ክሳቐ ዝሓድር ሰብ እዩ። ሓደራኹም ክቡራት ሰማዕቲ፣ ነዚ ናብ ኣሜሪካ ከይዱ ክሕከም ዓብዪ ዕድል ረኺቡ ዘሎ ሓውና ቆቁሩብተይ ሰልዲ ኣዋጺና ንሓግዞ። ኣብ ዝመጽእ ዘሎ ክፋል ድማኒ ኣስማትኩም ኣብ ኮመንት ጌርኩም ኣብ ጎፋውንድሚ ታሽም እንተ ደኣ ጸኒሓትኒ፣ ነቲ ዝገበርኩሞ ኣበርክቶ ከመስግነኩም ምዃነይ በዚ ኣጋጣሚ ክሕብረኩም እፈቱ። ክቡራት ሰማዕቲ፣ ራብዓይ ክፋል ተደልያትኩም ኣላ። ሰናይ ምክትታል ይግበረልኩም። ሜሮን ምሸት ሰዓት 8 ካብ ገዝኡ ወጺኡ፣ ኣብ ከባቢ ገዝኡ ዝነበረት ንእሽቶ ባር ከይዱ ሓንቲ ቢራ ኣዚዙ በይኑ ኮፍ በለ። ጸሊም ጉልፎ ምስ ቆቢዕ፣ ጸሊም ጫማ ምስ ጸሊም ስረ ስለ ዝገበረ ሓዘንተኛ እዩ ዝመስል ነይሩ። ቆቢዕ ናይቲ ጉልፎ የዕንቱ ከዊሉ ኣብቲ ገዛ ዝነበሩ ሰባት በብሓደ ክጥምቶም ጀመረ። እቲ ገዛ ዓማዊሉ ዩጋንዳውያን ስለ ዝኾኑ ብዙሕ ሓበሻ ኣይርእን ነይሩ። ንሱ በይኑ ጥራይ እዩ ሓበሻ ነይሩ። ነታ ኣዚዝዋ ዝመጸቶ ክለብ ዝዓይነታ ቢራ ብሓንሳብ ጠምጠም ኢሉ ታሕቲ ኣብጽሓ። ሎሚ ምሸት እውን መስተ ኣብዚሑ ደንዚዙ ክሓድር ከም ዘዋጽኦ ተረዲኡ ናብቲ ገዛ መጺኡ። እኹል ገንዘብ ስለ ዘይብሉ ግን ቢራ ክደጋግም ኣይክእልን እዩ። ቀልጢፉ ዘስክሮ ትሑት ደረጃ መነባብሮ ዘለዎም ዩጋንዳውያን ዘዘውትርዎ ወራጅ ዝበሃል ብርቱዕ ኣልኮል ዘለዎ መስተ ሰትዩ ክድንዝዝ መደበ። ቀዲሙ ግን ክልተ ቢራ ክሰቲ ገንዘቡ ኣብ ግምት የእትዩ ወሲኑ እዩ። ሒዝዋ ዝነበረ ቢራ ወዲኡ ካልኣይቲ ኣዚዙ፣ ንዓኣ እውን ኣየጽንሓን። ክልተ ጥርሙዝ ድሮ ኣብ ጣውልኡ ገተሮ። ካብዚ ዝቕጽል ብመሰረት ጅብኡ ዝእዝዞ ወራጅ ክሰቲ ነይርዎ። ወራጅ ማለት ጅንጅብል ዝበዝሖ ምስ ኣረቂ ዝመሳሰል ብርቱዕ መስተ እዩ። ኢዱ ሓፍ ኣቢሉ ወይተር ጸዊዑ። ወይተር ናብኡ ገጻ ክትስጉም ከላ ግን ቴሌፎኑ ኣብ ጣውላ ኮይና ክትጽውዕ ረኣያ። ትድውለሉ ዝነበረት ጓል መሓዛ ፌሩዝ እያ። ፈሊጣ ከም ዘላ ክትዛረቦ ከም ትኽእል እዩ ነይሩ ግምቱ። ነታ ዝመጸት ወይተር ሓንቲ ወራጅ ሒዛትሉ ክትመጽእ ነጊሩ ድማ ቴሌፎኑ ተቐበለ። ሄሎ ደሊና፣ ከመይ ውዒልኪ? ሰላምታ ባዕሉ ጀመረ። ደሊና ጽቡቕ ጌራ ሰላም ኢላቶ። ኣበይ ከም ዘሎ እውን ሓቲታቶ። ዘለዎ ቦታ ክነግራ ዶ ዋላ ኖ ምስ ፌሩዝ ዶ ክትህሉ ኢሉ ክሓስብ ክጅምር እንከሎ፣ ኣታ ትሰምዓኒ ኣለኻ ዶ? ኣበይ ኣለኻ ክንራኸብ? በቃ ኣብታ ኩሉ ግዜ ትመጽእኒ ጥቓ ገዛና ዘላ ባር ኣለኹ። ውይ፣ ጽልኣለይ እዛ ቦታ እዚኣ። በጃኻ ኢለካ እስከ ኣብ 0 ላቲቱድ ኣለኹ፣ ኣብኡ ምጻኒ። ኣዘራርባ ናይ ደሊና ከምኡ እዩ። ደሊና ውዕይቲ ስለ ዝኾነት ቅልጥፍ ቅልጥፍ ኢላ እያ ትዛረብ። እታ ዝጸውዐታ ቦታ ንሱ ኣዝዩ ዝፈትዋ ቦታ እያ። ገንዘብ ከይሓዘ ናብቲ ቦታ ክኸይድ ከም ዘይብሉ ድማ ጽቡቕ ገይሩ ይፈልጥ እዩ። ምስ ደሊና ይቋጸር ምንባሩ፣ ደሊና ድማ ከም ዘይተሕፍሮ ፈሊጡ ግን ናብቲ ቦታ ተበገሰ። 0 ላቲቱድ ምስ በጽሐ፣ ደሊና በይና ኣብ ገምገም መሐንበሲ ኮፍ ኢላ ዋይን ክትሰቲ ጸንሐቶ። ከይዱ ሓቒፉ ስዒምዋ ኣብ ጎና እውን ኮፍ ኢሉ። እንታይ ዋንካ ደኣ መጺኻ? ሎሚ ቤላ ተበሪህካ ዘሎ ኢኻ ትመስል። እንታይ ደኣ ክዳውንትኻ ናይ ቆሸ መሲሉ? ፌሩዝ መሓዛይ እውን እኮ ደዊለላ ጸኒሐ፣ ግን ቢዚ ኣለኹ ዶ ገለ መለ ኢላትኒ። ምስ ወዳእኹ ክመጽእ እየ፣ ምስ ሜሮን ተደዋዊልኩም ብሓንሳብ ጽንሑኒ ገለ ኢላ ኣላ። ሎሚ ፋካ ተቓጢበ ስለ ዘለኹ ንኽልቴኹም ጽቡቕ ገይረ ክድረኩም እየ። ክበዝሕ መዓት ሓሳባት ደራሪባትሉ። ብሓንሳብ ኩሉ ዝሓሰበቶን ኣብ ርእሳ ዝነበረን ጃሕጃሕ ኣቢላ ተዛረበቶ። ስቕ ኢሉ ክሰምዕ ዝጸንሐ ሜሮን ንኹሉ ዝበለቶ ንጎኒ ገዲፉ፣ ኣብታ ክመጽእ እየ እሞ ምስ ሜሮን ጽንሕኒ ኢላትኒ ትብል ቃላት ኪሉ ክሓስብ ነይርዎ። ስለምንታይ ከምኡ ኢላታ ኢሉ እውን ሓሳባት ከፈላፍል ደኒኑ ስቕ በለ። ፌሩዝ ንደሊና ከምኡ ዝበለታ ኣብ ግምታ ሜሮን ኣብ ሕማቕ ኩነታት ክህሉ ስለ ዝኽእል ደሃዩ መታን ክትፈልጥ ኢላ እያ። እዚ እቲ ብወገን ፌሩዝ ዝነበረ ሓቂ ክኸውን ከሎ፣ ግምታት ናይ ሜሮን ግን ካብዚ ዝረሓቑ እዮም ነይሮም። ኣብ ጎኑ ዝነበረት መሓዛ ሰበይቱ ውዕይቲ ስለ ዝኾነት ኩሉ ግዜ ርሕቀቱ ሓልዩ ዝቐርባ ጓል እያ። ኣብ ርእሲኡ ዘለዋ ኣድናቖት ደጋጊማ ክትነግሮ እንከላ ዝበዝሐ ግዜ መልሲ እውን ኣይህባን እዩ። ደስ ከም ዘይብሎ ከረድኣ ኣብ ዝፍትነሉ ክትርድኦ ድዩ ዓቕሚ ዝውሕዳ ወይስ ክትርድኦ እያ ዘይደለየት ዘይተረድአቶ ኮይና ኩሉ ግዜ ነቲ ዘረባ ትደጋግሞ። ሕሉፍ ሓሊፍዋ እውን ኣብ ቅድሚ መሓዛኣ ንሜሮን ክተድንቕ ፍጹም ኣይዓጅባን እዩ። ሕጂ እውን ከም ኣመላ ክትውድሶን ክተድንቖን ጀመረት። ኣንታ ሜሮነይ፣ በቃ ህልም እምበር ኢልካ ትማሊ ሰባት የዕልሉልካ ነይሮም። ኣዚኻ ንፉዕ ኢኻ። ኣዝዩ ንፉዕ ወዲ ይብሉኻ ነይሮም። ሕብን ኢለልካ። ከመይ ኣሎ እሞ ስራሕ? ኣጆኻ፣ ምውዳቕ ምትሳእ ከም ዘሎ ክትኣምን ኣለካ። እዚ ሕጂ ወዲቕካዮ ዘለኻ እኮ መምሃሪኻ እዩ። እታ ንሓንሳብ ኣማኻሪት፣ ንሓንሳብ ኣድናቒት፣ ንሓንሳብ ድማ መምህር ክትከውን ዘይዓጅባ ደሊና ዘለዋ ቃላት ሰሪዓ ትትኩስ ነይራ። ሜሮን ምስቲ ኣእምሮኡ ተረቢሽዎ ዝነበረ ገለ ሰትዩ ክድምዝዝ ምሕሳብ ከቋርጽ ደለየ። ኣዚዝ ደኣ ኣይትብለንን ድያ ኢሉ እዩ ዝጽበ ነይሩ እምበር፣ እቲ ትብሎ ዝነበረት ቃላት ፍጹም ክሰምዕ ኣይክእልን ነይሩ። ኣብቲ ግዜ ኩሉ ንዕኡ ዝመጽእ ኣድናቖት ላግጺ ኮይኑ ይስምዖ። ንፉዕ እንተዝኸውን እንታይ ኮይነ ወዲቐ ዝብል ከቢድ ምስትምሳል እውን ነይርዎ እዩ። ትማሊ ኣጋጣሚ ምስ ሓደ ሰብ ኣምስየስ ኩሉ ናትካ ኣዕሊልኒ ምስክናይ። ብትኣምኖ ሰብ ኢኻ ኸኣ ተጠሊምካ ኢሎምኻ። ስምብድ ኢሉ ጠሚትዋ። እቲ ከውጽኦ ዘይደሊ ዝነበረ ምስጢር በየን ወጺኡ እዩ ኣሰንቢድዎ። ደሊና ብዙሕ ሰብ ስለ ትፈልጥን ትረክብን ዝኾነ ወረ ኣይሕባኣን እዩ። በየን ከም ዝረኸበቶ ግን ኣብታ ሰዓት ኣገዲስዎ። ደሉ። ኣይተረዳእንን። እንታይ ኢልኪ? ናይ ምንታይ ጥልመት እዩ? ደሓን ደሓን፣ ኩሉ ፈሊጥናዮ ኢና። ከተማ ምሉእ ብኣኻ ዝዛረብ ዘሎ ደኣ እሞ ንመን እዩ ክጠፍኦ? ወድዛ ስዲ። ኣብ ዝኸዶ ኸይዱ ግን ከም ዘይጥዕሞ ፈሊጠ ኣለኹ። ኣብ ባንግላድሽ ናይ እንዳ ዕንጨቲ ፋብሪካ ከፊቱ ኣሎ። ኣብኡ ኸይድካ እውን እኮ ጢው ጢው ክተብሎ ትኽእል ኢኻ። ስዲ ኣብ ድዩ ዝነበረ እዩ? ደሉ ሓፍተይ። ሰልዲ ኣለኪ ድዩ ተኪላ ክእዝዝ? የስ፣ ክትእዝዝ ትኽእል ኢኻ። ግን ቤላ ኮክቴል ናይ ዝገዛላ ባዕለይ ክእዝዘልካ እየ ጽናሕ። ደሊና ባዕላ ተሲኣ ከይዳ ብዙሕ ኣልኮል ዘለዎ ኮክቴል ኣዘዘትሉ። ነታ ቀዳመይቲ ብኬር ምስ መጸቶ ፍጹም ኣየላበዋን። ግብ ኣቢልዋ። ካልኣይቲ ክትመጽእ ተጸበየ። ክውስኸካ? ዋእ፣ እንታይ ሕቶ ደሊኸሉ ዝዳ? ፍሽኽ ኢሉ ጠሚትዋ። በል ሕራይ ኣብቲ ቅድሜኻ ኣሎ ሜኑ ረኣዮ። ቀሊል ዋጋ ዘለዎ ከይመስለካ፣ ክቡር እዩ። ግን ደሓን ስተ፣ 4 ክትበጽሕ ኣፍቂደልካ ኣለኹ። ንፌሩዘይ ድማ ሰኺርካ ከይትጸንሓ ግን ተጠንቀቕ ኢኻ። ሎሚ ምሸት ክትካትዑ እንከለኹም ሰሓቕ ክመውት እየ። ናትኩም ክትዕ እኮ ከመይ ድዩ ደስሕቐኒ መሲልካ? ረባሺ ድምጺ ዘለዎ ሰሓቕ ኣውጺኣ። ሜሮን ኢዱ ሓፍ ኣቢሉ ነታ ዌተር ካልእ ብኬሪ ክትውስኾ ጸውዓ። ኣይደንጎየትን፣ ሒዛትሉ ጠበሽ ኢላ። ነዛ ብኬሪ እውን ኣየላበዋን። ግብ ኣቢልዋ። ሕጂ ጽቡቕ ክሓስብ ጀሚሩ። ርእሱ ብሓንሳብ ካልእ ቻነል ክኸፍት ተረዲእዎ። ናብታ ቀዲማ ዝጀመረትሉ ዕላል ግን ክመልሳ ደለየ። ስምዕኒ እንዶ ደሉ፣ መን እዩ ብዛዕባይ ከዕልል ሰሚዕኽዮ? ኣንታ ናይ ብሓቅኻ ዲኻ ትሓተኒ ዘለኻ? ናይ ካምፓላ ሓመይቲ ወረኛታት ብዝሖም ክንደይ ድዩ ዝኸውን? ከምዛ ዘይትፈልጦም ክትከውን ትፍትን? በዓል ሚክ እምበር በዓል መን እሞ ደሊኻ? ደሳቶም እዮም ብዛዕባ ሰብ ክዛረቡ ዝውዕሉ። ደኒኑ ስቕ በለ። እቶም ትብሎም ዝነበረት ሰባት ጽቡቕ ገይሩ ዝፈልጦም ሰባት እዮም። ደሓን፣ ሕጂ ሰሚዐኪ ኣለኹ። ብዛዕባ እዚ ጉዳይ ግን ምስ ዝኾነ ሰብ ከይትዛረቢ፣ ብፍላይ ድማ ምስ ፌሩዝ በጃኺ ደሊና። ዋእ፣ ኣታ ስቕ በል። ክሳብ መዓስ ኢኻ እዛ ጓል መቓብር ክትኮና? ኩሉ ሓቂ ነጊርካ ምሳኻ ከም ትደናገጽ ግበራ። ደይደንገጸትለይ ትብል። ብዛዕባኻ ኣይትነግራን። እንታይ ክትገብር ኢኻ ትደልያ ዘለኻ? ደስ ከም ዘይበላ ደሊና ኣነጺራ ነጊራቶ። ሞባይላ ክትድውል ምስ ረኣየት ድማ ተቐቢላ ኣብ እዝና ጸጊዓታ ተሲኣ ከይዳ ተዛሪባ ተመልሰት። ምስ ፌሩዝ እያ ክትዛረብ ጸኒሓ። ፌሩዝ ከም ዘይትመጽእ ነጊራ እቲ ዘጋጠመ እውን ኩሉ ኣዘንትያትላ እያ። ስምዒት ደሊና ተቐያይሩ ነይሩ። መጺኣ ኮፍ ምስ በለት ገጻ ዝተዓዘበ ሜሮን ገለ ነገር ተፈጢሩ ከም ዘሎ ግምት ነይርዎ እዩ። ቀዲሙ ክዛረብ ግን ኣይመረጸን። ክሳብ ንሳ ትጅምር ስቕታ ከም ዘዋጽኦ ፈሊጡ ስቕ በለ። ስማዕ እንዶ ንስኻ፣ እንታይ ከም ዘጋጠመ ደኣ ኣይትነግረንን ዲኻ? ኣታ እንታይ ኢኹም ትኾኑ ዘለኹም? ሰብኣይን ሰበይትን ክልቴኹም ልብኹም ዘይርከብ። ስለምንታይ ከ ዘይትነግሩኒ? ዋይ! እሞ ደሉ መዓስ ምስ ኣዛረብክኒ እየ ክነግረኪ? ካብ ዝመጽእ እኮ ንስኺ በይንኺ ኢኺ ትዛረቢ ዘለኺ። ቁሩብ ከማን ክፍቲ ዘይገደፍክለይ? መዓስ እየ እሞ ክዛረብ? ሰላም ክብለኪ ከማን ኣይከኣልኩን። ስቕ ኢልኪ ኢኺ ትዛረቢ ጸኒሕኺ ደሊና። ደሓን ግደፎ ንሱ። እንታይ ኣጋጢሙኩም? ኣታ ንስኹም ሰላም ጌርኩም ፍቕርኹም ዘይትገብሩ፣ ካልእ ጸገምኩም ዘይኣኽለኩም፣ ወይ ድማ ኣቦኡን ኣዲኡን ዘፍለጠ ተፈላለዩ እሞ ኩላትና ሰላም ንረክብ። ወይለ ክብረት ሓፍተይ፣ ጉዶ ረኺብና። ብኽሳዳ ሓሊፉ ናብ ኣፍ ልባ ተገምጊሙ ዝነበረ ጀብጀብ ዝተቖነነት ዘይናታ ጨጉሪ ንድሕሪት ጸግ ኣቢላ ሰደደቶ። ደሓን፣ ሕጂ ሓንሳብ እሞ ተረጋጊኤ ክነግረኪ እየ። ኣብታ ሰዓት ክነግራ ኣለዎ ድዩ የብሉን ክውስን ስለ ዝደለየ እዩ ክሓስብ ደኒኑ ሜሮን። ንደሊና ኩሉ ኣይትነግራን ኢኻ። ብዝኸደቶ ስለ ትዛረብ ተጠንቂቕካ ትቐርባ ሰብ እያ። ዘለዋ ዋዒ ኮነ ኢላ ዘይኮነትሲ ከይፈለጠት ሰባት ክትሃሲ ድሕር ዘይትብል ሰብ እያ። እቲ ኣብ ሓዳሩ ኣጋጢምዎ ዝነበረ ኩሉ እኮ ዘይኮነስ ገለ ክፋሉ ኣብታ ሰዓት ክነግራ ከም ዘለዎ ግን ጽቡቕ ገይሩ ተረዲእዎ ኣሎ። ደሊና ብዙሕ ሕማቕ ዘለዋ ሰብ ትኹን እምበር ንዕኡ ግን ገባሪት ጽቡቕ እያ። ኣብ ሕማቕ ግዜኡ ብዙሕ ነገር ሸፊናትሉ ትኸይድ ሰብ እያ እውን። ሓንቲ ነገር ግን ኣነጺሩ ነጊርዋ። በታ ከይዳታ ዘላ ፈጺማ ክትምለስ ከም ዘይብላ፣ ምስኣ ንሓዋሩ ከም ዝወደአ ኣነጺሩ ነጊርዋ። ደሊና ኣይተዋሕጠላን። መመሊሱ ኣልኮል ይውስኽ ስለ ዝነበረ ግን ሃተፍተፍ ክብል እውን ስለ ዝጀመረ እቲ ዝዛረቦ ዘሎ ናይ ልቡ ኣይኮነን ኢላ እያ ገሚታ። ሜሮን ግን ኣይሰኸረን ነይሩ። ናይ ልቡ እዩ ዝዛረብ። ፌሩዝ ኣብ ሕማቕ ግዜ ንዕኡ ገዲፋ ከይዳ ምስ ካልእ ሰብ ኣላ። ነዚኣ ፈጺሙ ሕድገት ከም ዘይግብረላ ኣብ ገዝኡ ኮይኑ ወሲኑ እዩ። እቲ ዝነበሮ ሕማቕ ግዜ ዝደልዮ ዝነበረ በይኑ ኮይኑ ህይወቱ ክቃለስ፣ ፈጺሙ ሰብ የብለይን ኢሉ ስለ ዝሓሰበ ንኹሉ ሰብ ክቐርብ ኮነ ክዛረብ ክዕልል ናይ ውሽጡ ክዛረብ ኣይደልን እዩ። ዝኣምኖ ዓርኩ ገንዘቡ ሒዝዎ ጠፊኡ፣ ዝኣምና ኣፍቃሪቱ ካብኡ ርሒቓ፣ በቃ ሕጂ ሰብ የብሉን። ካልእ ከም ሻሙ ኢሉ ንህይወት ክቃለስ ኣይደልን እዩ። ኢዱ ሂቡ፣ ተስፍኡ ኣዕሪቡ፣ ንመስተ ቀዳማይ ዓርኩን ጸግዑን ገይሩ ዝነበረቶ ህይወቱ ክሕጽር ጥራይ ከም ዘዋጽኦ ኣብታ ጸባብን ጸልማትን ናይ በይኑ ቤት ኮይኑ ወሲኑ እዩ። ደሊና ቴሌፎን ደጋጊማ ስለ ዝተደወለታ ተሲኣ ካብኡ ርሕቕ ኢላ ክትዛረብ ጀመረት። 4 ክትበጽሕ ኣለካ ስለ ዝበለቶ ካብቲ ኮክቴል ኣርባዕተ ቢኬር ምስ ሰተየ ጽቡቕ ገይሩ ርእሱ ክዛነ ጀሚሩ ነይሩ እዩ። ናብቲ ሳሎን ርእሱ ኣጸግዕ ኣቢሉ ንላዕሊ እንዳጠመተ ርእሱ ኮንትሮል ክገብር ተቓለሰ። ሕጂ ሰኺሩ መስለኒ ናብ ጥርዚ ገጹ ይጓዓዝ ነይሩ። ካብ ኣዒንቱ ከይተረድኦ ንብዓት ኮረር ጀሚሩ። ዋይ ኣነ ዝብል ከቢድ ስምዒት ነይርዎ። ያፌት ሰዓት 7 ናይ ምሸት ምስ ኮነ መኪንኡ ኣልዒሉ 30 ደቂቕ ዘዊሩ ምስ በጽሐ ድማ ንፌሩዝ ደዊሉ ኣብ ታሕቲ ኮይኑ ይጽበያ ከም ዘሎ ነገራ። ፌሩዝ ድሮ ነብሳ ተሓጺባ ስለ ዝነበረት ክዳውንቲ ጥራይ ክትቀያይር ሸበድበድ ጀመረት። ነቲ ካብ ገዝኣ ሒዛቶ ዝመጸት ባልጃ ከፊታ በብሓደ ክዳውንታ ትግንጽል። እቲ ክዳውንቲ ኩሉ ንያፌት ዝበቅዕ ኮይኑ ኣይረኸበቶን። ያፌት ከም ቀደም የለን። ከምቲ ናቱ ክዳውንቲ ጌራ ኣብ ቅድሚኡ ክትረአ ፈጺማ ኣይምጸለአትን። ኣብታ ግዜ እቲኣ ግን እንታይ ክትገብር? ትገብሮ ነገር የብላን። ካብ ዘለዋ ክዳውንቲ ለቢሳ ክትከይድ ጥራይ እዩ ነይርዋ። ሓንቲ ጸላም ድረስ መሪጻ፣ ጨጉሪ ርእሳ ኖርማል ኣትሒዛ፣ የዕንታ ኩሕሊ ጥራይ ጌራ፣ ከናፍራ ማይ ማዮ ቻፕስቲክ ጌራ ንታሕቲ ወረደት። ያፌት እግሩ ኣመሳቒሉ ጸኒሑ ክትመጽእ ምስ ረኣያ ብድድ ኢሉ ተሲኡ ሴዳ ስሒቡ ኮፍ ኣበላ። ንሳ እውን ኣመስጊና ኮፍ በለት። ኮፍ ክትብልን ክልተ ወይተራት ምግቢ ሒዞም ክመጹን ሓደ ኮነ። ብኣግርሞት ናብ ያፌት እናጠመተት፣ "ኣታ መን ኣዝዝ ኢልካ ደኣ ኣዚዝካ?" ብሓይሊ ክትስሕቕ እናፈተነት እያ ተዛሪባ። ካብቲ ቀትሪ ዝነበረቶ ሽዑ ዝሓሸት ከተምስል እያ ተቓሊሳ። ያፌት ድማ ፍሽኽትኡ ኣሰንዩ፣ "ደሓን፣ ሎሚ ምሸት ኣነ እየ ክጋብዘኪ። ምሉእ ናይ ምምራጽ ዕድል ድማ ባዕለይ ወሲደዮ ኣለኹ። ዘይተዋሕጠልኪ እንተኾይኑ ዋሕጥዮ።" ክልቲኦም ክርትም ኢሎም ሰሓቑ። የእዳዎም ዋይፐር ገይሮም ደራሪዞም ክምገቡ ጀመሩ። ሕጂ እውን ካልእ ሳርፕራይዝ መጺእዋ ፌሩዝ። ሓደ ኣብ 30ታት ዕድመ ዝርከብ ሕጽር ዝበለ ወዲ ናይ ላዕልን ናይ ታሕትን ዲቪዛ ናይቲ ገዛ ለቢሱ ፍሽኽታ ኣሰንዩ ቢኬሪታት ምስ ጠራሙዝ ኣብ ጣውላ ኣወሃሂዱ ኮክቴል ክሰርሕ ረኣየቶ። ብፍሉይ ንኽብራ ተባሂሉ እዩ ኣብ ቅድሚኣ መጺኡ ኮክቴል ዝሰርሓላ ዝነበረ። እዚ እውን ብትእዛዝ ናይ ያፌት ዝተገብረ እዩ ነይሩ። ፌሩዝ ድሮ ውሽጣ ደስታ ክመልእ ተፈለጣ። ነቲ ኣብ ፊታ ኳዕኒኑ ኮፍ ኢሉ ዝነበረ ያፌት ድማ ኢዳ ስድድ ኣቢላ እናሰሓቐት ኣመስገነቶ። "እዚ ኩሉ ትገብሮ ዘለኻ ግን ይገርመኒ እዩ ዘሎ። ስለምንታይ ንዓይ እዚ ኩሉ ክብረት? ይግባኣኒ ድዩ ኮይኑ ያፉ? ኣነ ዝጠለምኩኻ ሰብ ዘይኮንኩን። እንድዒ፣ ቆቁርሱ ተፍርሓኒ ኣለኻ። እታ ሙሉእ መዓልቲ ክትሳቕያ ዝወዓለት ብንጹር እውን ክትፈልጣ ትደሊ ዝነበረት ኣርእስቲ ኣልዓለታ። ያፌት ብዙሕ ከይተዛረበ ከም ዝግባኣ፣ ንሱ ኣዝዩ ከም ዘኽብራን ከም ዘፍቅራን፣ ክሳብ መወዳእታ እውን ንኹሉ ጌጋታታ ከይተጸባጸበ ከም ዘላቶ ተቐቢሉ ከፍቅራ ክነብር ምዃኑ ነጊሩ ኣኾለሳ። ክልቲኦም ጥዑም ዕላላት ከፊቶም ሙሉእ ምሸት ክስሕቑን ክጻወቱን ኣምሰዩ። ነቲ ናይ ጥልመት ኣርእስቲ ግን ፈጺሞም ከየልዕልዎ ኢዶም ተተሓሒዞም ቃል ተኣታትዮም እዮም። እናተመገቡ መስተ እውን እናቐመሱ ሃሳስ ፍቕራዊ ህይወት ዝመስል ኣቀራርባ ሰንዮም ምሸቶም ከስተማቕርዋ ኣምሰዩ። ሓንሳብ ደሊና ሓፍተይ፣ ኣነ ኣብዚ ክወርድ ደልየ ኣለኹ። ኣበይ ክትወርድ ሕጂ ለይቲ? ደሓን ኣብዚኣ ኣውርድኒ ንዓይ። ደሊና ታክሲ ናታ ጸዊዓ ናብ ገዝኡ ክተብጽሖ እናኸደት እንከላ እዩ ሜሮን ኣብ ሓደ ባር ምስ በጽሐ ደው ኣብልኒ ዝብላ ነይሩ። ኣብ ምርጭኡ ክትኣቱ ኣይደለየትን፣ ግን ከም ሰብ ኣደንጊጽዋ ናይ መወዳእታ ምውዳቑ እውን ኣተሓሳሲብዋ። እሞ ሜሮን ሓወይ፣ ሕጂ ለይቲ እዩ ዘሎ፣ ኣነ ድማ ግድን ገዛ ክኸይድ ኣለኒ። ኣብዚ በይንኻ ክገድፈካ ድማ ኣይክእልን እየ። ደሓን ደሓን ኣይትሰከፊ ደሊና ሓፍተይ፣ ሰብ ጽበየኒ ኣሎ። እንተኽኢልኪ 50 ሽሊን ሃብኒ። ደሊና ካብ ቦርስኣ ሰልዲ ውፂኣ 100 ጌራ ሃበቶ። ሜሮን ኩሉ ግዜ ኣብ ርእሲ ደሊና ክብሪ ዘለዎ ድማ እቲ ኣብ ውሽጡ ዘሎ ጸገማትን ድሌታቱን ቀልጢፋ ስለ ትርድኣሉ እዩ። በዚ ድማ ንትገብረሉ ኣመስጊኑ ካብ መኪና ወሪዱ ኣብ ናይ ኤርትራውያን ዘይኮነ ኣብ ናይ ዩጋንዳውያን ባር ኣትዩ መስተ ጀመረ። ልክዕ ከም ማይ ነቲ ኣልኮል ክግምጥሎ ጀመረ። ኣካላቱ ክዳኸም ተፈለጦ። ሙሉእ መዓልቲ መግቢ ኣይበልዐን ውዒሉ። ዝሰትዮ ዝነበረ ኣልኮል መዓናጥኡ ኣቐንዚዎ ደጋጊሙ ናብ ሽንቲ ቤት እንዳኸደ የምልስ። ሕጂ እውን ሰልዲ ስለ ዝወድአ ካብቲ ገዛ ሰንከልከል እንዳበለ ወፀ። ኣብቲ ጎደና ብእግሩ ክኸይድ ፈቲኑ ሃንደበት ሓንቲ ቦታ ርእዩ። እታ ቦታ ቀጻሊ ምስ ሜላት ብእግሮም ወክ ክገብሩ ከለዉ ኮፍ ኢሎም ዘዕርፉላ ዝነበሩ ጽምውቲ ቦታ እያ። ተኾርሚዩ ኮፍ ኢሉ ነቲ ከባቢ ብመስተ ተዳኺሙ ዝነበረ የዕንቱ ገይሩ ርእሱ ኣዚሩ ጠመቶ። ኣብ ጎኑ ሜላት ከም ዘላ ከምስል ኢዱ ሃሰስ ክብል ፈቲኑ። ሰብ ግን ኣብ ጎኒ ኣይነበረን። ኢዱ ምስ ሰደደ ሓደ ዓቢ ብሊኮቲ ጥራይ ተቐቢልዎ። ነቲ ብሊኮቲ ቀስ ገይሩ ዳህሲስዎ። ጅብኡ ሃሰስ ኢሉ ሞባይሉ ኣውፂኡ ኣብ ኢዱ ሓዛ። ነታ ሞባይል ስቕ ኢሉ ጠመታ። ናብ ሜላት እዩ ክድውል ደልዩ። ደው ኢሉ ክረኽባ እዩ። እንታይ እያ ግን ክትብሎ ከቢድ ፍርሒ ሓደሮ። ዝበለት ትበል ኣብታ ሰዓት ናይ መወዳእታ ዝወደቐላ ሰዓት ምዃና ክነግራ ደው ኢሉ ንበደላቱ ሕድገት ክትገብረሉ ሕቶ ከቕርበላ እዩ ነይርዎ። እወ ከምኡ ደልዩ። ቁጽሪ ናይ ሜላት ኣብ ሞባይሉ ክደሊ ሃሰስ ኢሉ ረኺብዋ እውን። እቲ ቁጽሪ ግን ብሎክ ከም ዝኾነ ይነግሮ ነይሩ። ካልአይቲ ሓዳስ ሴም ካርድ ስለ ዝነበረቶ ግን ብኣኣ ገይሩ ናብ ቁጽሪ ናይ ሜላት ደው ኢሉ። ሞባይል ክትጸውዕ ምስ ጀመረት ትርግታ ልቡ ሰማይ ዓሪጉ ትንፋሱ እውን ሓጸሮ። ሃሎ መን ክብል? ትሑትን ቀጢንን ድምፂ ሰሚዑ። እቲ ድምፂ ናይታ ኣዝዩ ዘኽብራ ሜላት ምዃኑ ኣይዘንግዕን። ሚሉ እየ። ሚሉ ዓባይ ሰብ። ሚሉ ያኸ። ሚሉ ደላይ ጽቡቕ ሰብ። ሚሉ ረኻቢት ዘይግባእ። ሃሎ መን ክብል? መን ኢኻ? ሚሉ መን ክብል እባ ኣይትበልኒ። ድምፀይ ሰሚዕኺ እባ ፍለጥኒ ሚለይ። ኣነ ምሽ ሕጂ ብጣዕሚ ሰኺረ ኣለኹ። ምሽ ኣነ ሕጂ ናይ መወዳእታ ወዲቐ ኣለኹ። ያ ሚለይ ሽኮር፣ ያ ሚለይ ዓባይ ሰብ ራእይኒ እሞ። ወላ ወዲቐ ወላ ሰኺረ ኸርማሕ ኢለ እንከለኹ ሽምኪ ኣብ ኣፈይ ፍጹም ኣይፈለየኒ ሚለይ። ሚለይ ሰምዕኒ ኣለኹ ዶ? ኣነ ሕጂ ይቕረ ክብለኪ እምበር ክርብሸኪ ኣይደወልኩን። ንስኺ ትርበሺ ሰብ ኣይኮንክን ሚለይ። ንስኺ ሰላም ክትረኽቢ ዘለኪ ሰብ ኢኺ ሚለይ። ሜሮን ዲኻ ሓቀይ? ሜሮን ዲኻ እባ ኣይትበለኒ እንቲ ሚለይ። ኣነ ሜሮን ወይ ዛዕ እንዴለ እንቲ ሚለይ። ሰብ እኮ እየ ዘይንበቅ። በይነይ ኮይነ እንዴ እንቲ ሚለይ። በይነይ እየ ሚለይ። እምበር ወኣነ ሜሮን እየ። ሜሮን እቲ ልብኺ ዘድመየ ሰብ። ኣበይ ኣለኻ ሕጂ ክመጸካ? ኣበይ ኣለኻ ዲኺ ዝበልኪ? እንድዒ ኣበይ እየ ዘለኹ እታ? ኣነ ኣበይ እየ ዘለኹ ኣነ? ኣብዚ ምሽ ኣሎ ኣነ ንስኽንዎ ጌርና ነዕርፈሉ ዝነበርና ቦታ። ኣብኡ መጺአን ትም ኢለይ። ኢደይ ሰዲደ ሃሰስ ይብለኪ ኣለኹ። ሚለይ ግን የለኽን። ኣብ ጎነይ የለኽን ሚለይ። ኣብ ጎነይ እምኒ ጥራይ እዩ ዘሎ ሚለይ። እምኒ ድማ ኣይዛረብ፣ ጸግዒ ይኾነካ፣ ውሽጥኻ ይርዳእኒ። ሚለይ፣ እታ ቃንጥሻ ዝኾነት ፌሩዝ ሓዲጋትኒ። ደርብያትኒ እቲ ሚለይ። ኩሉ ሰብ እኮ እዩ ፈንፊነኒ። በቃ ወጊፈ ፍኒታ፣ ወጊፈ ሚለይ፣ ወጊፈ ሚለይ። ቴሌፎን ተዓጽያ። ሜላት ባዕሉ ዝዓጸዋ ይመሲልዋ ነይሩ። ንሱ ግን ኣይኮነን ዓጽይዋ። ሕሳብያ ወዲኣ። ሜላት ኣብ ዓራታ ወዲቓ ጸኒሓ ብድድ ኢላ ተሲኣ ቱታ ጌራ ከላ መኪና ኣልዒላ ናብቲ ዝበላ ቦታ ተበገሰት። እቲ ቦታ ጽቡቕ ጌራ እያ ትፈልጦ። 2 ዓመት ምሸት ምሸት ኮፍ ኢሎም ፍቕራዊ ህይወቶም ዘሕልፉሉ ዝነበሩ ቦታ እዩ። ነብሱ ከየጥፍእ ፈሪሓ ብናህሪ መኪናኣ ዘዊራ ናብኡ ከደት። ኣብኡ ምስ በጽሐት ድማ በይኑ ብሓመድ ደቂሱ ጸኒሕዋ። ምስ ረኣየቶ ነብሳ ጭብጥብጥ ኢሉ ኣብራኻ ፈጥፈጥ ክብል ጀሚሩ። ፈጺማ ከምኡ ኣይተጸበየትን። ብጨና እውን ኣይቀርብን እዩ ነይሩ። ረሃጹን ምስቲ ጨና ናይ ኣልኮላዊ መስተን ተሓዊሱ ገንቢ ዝጨኑ ዝነበረ። ኣታ ሜሮን፣ ሜሮን። እውይ፣ ኣታ ድምጺ ናይ ሚለይ ይሰምዕ ኣለኹ። ሓደራኻ ሕልሚ ከይትገድፈኒ። ሓደራኻ ሕልሚ ሕዘኒ፣ ሚለይ ክትረኣየኒ። ኣብ ሕልሚ ዘሎ መሲልዎ እዩ ሜሮን ምስ ሕልሙ ከይጠልሞ ዝልምን ዝነበረ። ትሓልም ኣይኮንካን ዘለኻ ሜሮን፣ ተስእ ኣነ ሜላት እየ መጽየ። እውይ ሚለይ፣ ብሓቂ ኣብዚ ምሳይ ኣለኺ። ኣታ ፈጣሪ፣ ፈጣሪ ንምንታይ ግን ንዓይ ምስ ሚለይ ተረሓሕቐኒ? ኣነ ብዘይ ሚለይ ሰብ ኣይከውንን እየ እንዳበልኩኻስ ንኻልእ ሰብ ትህበኒ? ንሰማይ እንዳጠመተ ከምርር ምስ ጀመረ ሜላት ደጊፋ ኮፍ ኣበለቶ። ንሳ እውን ኣብ ጎኑ ኮፍ በለት። ሕጂ ምሳይ ክትከይድ ኢኻ። ናበይ እሞ ክኸይድ ሚለይ? ገዛ ክንከይድ ኢና። ምሽ ዘባሃልኒኪ ብሰንኪ ኣብ ሽግር ክትኣትዊ ኣይደልን እየ ሚለይ። ንስኺ ሰላም ንበርለይ። ንዓይ ነዚ ድርባይ ሰብ ግን ከይትዝክርኒ። ደሓን ሕጂ ንዓይ ስምዓኒ እሞ ብሓንሳብ ክንከይድ ኢና። እሺ እስከ ሚለይ ክሰምዓኪ። ግን ሓንሳብ እሞ ንስኺ ድማ ንዓይ ስምዕኒ። ኣረ ይሰምዓካ ኣለኹ። ሓደ መዓልቲ ምሽ ኣብዚ ቦታ ዘዕለልክዎ ዛንታ ነይሩ ትዝክርዮ ዶ? ብጣዕሚ እኮ እዩ ገሪሙኒ። ሕጂ ኣነስ እዚ ዘዕለልኩኺ ዓብዪ ዛንታስ ኣነ ይነብሮ ኣለኹ ማለት እኮ እዩ። ኣነ ጻዕራም ሰብ ምሽ ነይረ ሚለይ። ኣነ ምሽ ማራ ሰብኣይ ነይረ። እቲ ሰብኣይ ደዕለልኩኺ ከማይ እዩ ነይሩ እኮ። ከምቲ ሰብኣይ እኮ እየ ኮይነ። ብርግጽ ግን ንስኻ ንፉዕ ኢኻ። ምሽ ኣነ ብዙሕ ነገር ዝፈተንኩ ዕዉት ሰብ እየ ሚለይ። የስ ኢኻ። ንስኻ ዝበለጽካ ሰብ ኢኻ። እሞ እንታይ ኮይነ ደኣ ኣነ ዝወድቕ? እሞ እንታይ ኮይነ ደኣ ኣነ ንዓኺ ርሒቐኪ? ንዓኺ ዝበለጽኪ ሰብ ስለምንታይ ይገድፈኪ ኣነ? ንሓንቲ ቀንጥሻ ዝኾነት ዘይተኽብረኒ ሰብ ንምንታይ የፍቅራ ኣንቲ ሚለይ? ስለምንታይ ንዓኺ ዘየፍቅረኪ? ልዕሊ እዚ ክትጻወሮ ዘይከኣለት ሜላት ደጊፋ ተሲኣ ኣብ መኪናኣ ሰቒላ ሒዛቶ ንገዝኣ ከደት። ክቡራት ሰማዕቲ፣ መበል ራብዓይ ክፋል ኣብዚ ተዛዚማ ኣላ። ዝመጽእ ዘሎ ረቡዕ ድማ ሓምሻይ ክፋል ሒዘልኩም ክመጽእ እየ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና። ሓደራኹም ኣሕዋት፣ ከምቲ ኣቐዲመ ዝነገርኩኹም ኣብ ቦታ ኮመንት ሓንቲ ናይ ጎፋውንድሚ ሊንክ ክገድፈልኩም እየ። እታ ሊንክ እቲኣ ናይቲ ወዲ 9 ዓመት ቆልዓ ሓሚሙ ዘሎ ሊንክ እያ። ሓደራ ዋላ ሓንቲ ቅርሺ ኣዋጺና ነዚ ቆልዓ ንሓግዞ። ኣብ ዝመጽእ ዘሎ ድማኒ ኣነ ነቲ ዝሓገዝኩሞ በሽማትኩም ገይረ ከመስግነኩም እየ። ክሳብ ሽዑ ኣብ ዘለናዮ ሰላምን ጥዕናን ንኹላትና። ኣንቲ ተትርኢ ንብዓተይ ክፋኑ ኣይሓልየሉ ከማን የዒንተይ ኮይስኑ። ኣብ ጽምዋ በይነይ ዝኾነሉ፣ ኣብቲ ልቕሶ። ዘይብሉ፣ ኣብቲ በይነይ ዳስ ሓዘን ስእሎ፣ ኣብቲ ልበይ ነጸላ ስእሎ፣ ተትፈልጢ ድሕሪኺ ዘሎ። ናይ ስደት ቃንዛ ሓጎስኪ ቂሙ ዋእታት ውሽጥኺ ማዳና ሰለሙ።